بتزمت ولدو متيولو تنسو بعجب متقبلو هاي بتزردو زفلتو مرحبا بالحان مساء ويلكم فيلكومن بنفينوتو نبلو عبو نقدر حبو ما يوعينا قرو نحسبو نبلعيو نستيو نزقبو نمامكو قابن دربو نسنيو نخببو بتروبا بتقبو مسعبيخ عجبو يمهار يزنعيو ينببو تبهلي تاريخ عدبو عدرخا نبلو نلابو عدرخا أحلفكا غيتهبو نحلاف مقدي نودبو كما يتصنحكم كبرات تخاتاتلتنا بوغن تقراين إيرتران زلو كلتك عند تواسعات تصمدو نفعلهم كتصامدو عبزي كإللو درجة زبصحة نحساب فللي كيرمالو اتنساتهم بناي بعلنا تبقسو زنك النايو ناي سلام من كسقاسيو زبلو ناي تصمدو بوليتيكا خاء بقس كيبالة عب مفرخاش يركب اتي بوغن تقراي كم وكيل تصمدو خوينو بزي وقعو أقباب نهزبن منقستن تقراي مس هزبن منقستن إيرتران متصمد لعلن تحتن زبل زلو برهان استبهلو الكسب عبزن كلتا معلتات اتن عب إيرترا زركبا سلست أوراجاتات هزبن تقراوايو قبل مستسمعه عب تصمدو زركبو إيرتراوان عب كبيد ندرت حيلهم نمتصامتهم برهانه عقب كبلو يسمعلو حدا كالي عب تصمدو خصمبر بهكدف محصنتا زقربلو زلو عب محبراوي مرخبيتا زنطف تقراواي كا صمدو عب دوبات نهزب إيرتران تقراين أكيبكا أسعسعكا نناب زمصو مفناو زيكونه ات هزبي كساب حجي انتا يصاليو خمز نبرك نغورلو حدا هزب مخانو كفلط علو زبر رئيتو يهب بزي عقلهم زصببهم إيرتراوያን አባላት صمدو خا نتي بوغن تغارو زقرب زلو رئيتوتات كتصاورو ايكالون كساب نتشعت بهراتنا زي خبر صمدو كينو حصور يدربه زبر رئيتو بمقماطون كابت صمدو نفسهم كرحق وسينم አለው نصمدو زملكت نتي اب دوبات إيرتران تግራይን ዝካየድ ዘሎ ወራያት بمنግስት ደረጃ ዙነና ማዕከናት ዜና አቃልቦ ክህብኦ አይራአይን ኩሉ ስራሓቱ ናብ ደገ ዝቀንዐ ዝካየዱ ፕሮፓጋንዳታት ካ ኣብ ዩቲዩብ ጥራሕዮም ዝጻዓኑ ኣፈለማ ከመይልና ምስተጋሩን ወያነ ንጻመድ እዚ ውልቀ ሰባት ዝገብሩ ወንበር መንግስትና ዝፈልጦ ኣይኮነን ስለዚ ክሳብ መንግስቲ ባዕሉ ወግዓዊ መግለጽ ዘውጽእ ድምጸ ተዓቅቦ ጌርና ክንጸንሕ ኣለና ዝብል ሓሳብ ነይርዎም ድሓር ግን መንግስቲ ደንግዩ ብዛዕባ ጽምዶ ዝኾነ ክብል ኣይደለየን እዛ ናይ ዝሓለፈ ቀዳም ናይ ኢሳያስ ቃለ መሕተት ክትካየድያ ምስተባህለት ግን ብዙሓት ኣብ ጉዳይ ጽምዶ ድንግርግር ኢልዎም ዝጸንሐ ደገፍቲ ምልኪ ኢሳያስ ብዛዕባ ጽምዶ መብርሂ ክህብዩ ዝብል ልዑል ትጽቢት ሓዲርዎም ነቲ ቃለ መሕተት ብሃንቀውታ ተኸታቲሎሞ ኢሳያስ ግን ብዘይካ ምስ ኣሜሪካ ካብ 2026 ጽምዶ ክንጅምር ኢና ኢሉ ምዝራብ ነቲ ድሮ ተጀሚሩ ዘሎ ጽምዶ ትግራይን ኤርትራን ከልዕሎ ይደለየን ኢሳያስ ንጉዳይ ጽምዶ ጎሲዎ ምስ ሓለፈን ኤርትራውያን ተዛረብቲ ትግርኛ ተጋሪኦም ዝብርኢቶ ብርሃነ ምስ መጽኻ ነቶም ደገፍቲ ምልኪ ኣመና ከቆጥዖም ተራእዩ ኣብዚ እዋን ኣባላት ጽምዶ ኣብ ከቢድ ምጥርጣርን ዘይርጉእነትን ኣትዮም እንታይ ከም ዝውስኑ ጠፊእዎም ብማዕበል ሓሳባት የማን ጸጋም ይጋላበጡለው እዚ ጽምዶ እዚ ኣብ ስልጣን ብዘለው ወከልቲ ህዝብን መንግስትን ዝካየድ ጽምዶ ይኮነን እዚ ጽምዶ ብኽልተ ኣብ ዝኾነ ስልጣንን ውክልናን ዘየለው ውልቀ ሰባት ዝቕየስ ጽምዶ እዩ ብፍላይ ብወገን ኤርትራ ሓደ ስነ ጥበባዊ ኣብ ዩቲዩብ ብዓውታ ዝገጥመሉ መድረኽ እዩ እዚ ጉዳይ ኣዝዩ ዓብን ተነቃፍን ልዕሊ ኩሉ ኸኣ ጉዳይ ሃገርን ህዝብን ክነሱ ክሕዝዎ ዝግብኦም ፖለቲከኛታት እምበር ተራገጠምትን ኣክቲቪስትን ኣይኮኑን ዕላምኡ ንኹናት ዘይኮነ ሰላም ንምፍጣሪዩ ዝበሃል መግለጺታት ይወሃቦ እዩ ሰላም ንኽፍጠር ወግዓዊ ምርኻብ ፖለቲከኛታት ንሰላም ከተግብሩ ዝኽእሉ ውዕላት ብዝምልከቶም ኣካላትን ምሁራንን ክዝተየሎምን ክታም ክንበረሎምን ኣለዎ እዚ ናይ ገዛ ጸወታ ኣይኮነን ከም ናይ ሂንድ ፊልም እውን ኣብ ዩቲዩብ ወፂኻ ዝፍከረሉን ተዋስኦ ዝስራሓሉን ጉዳይ ኣይኮነን ተጸሚድና ኢና ምሳና ዘይተጸምደ ደላይ ሰላም ኣይኮነን ጻሕታሪ ኩናት እዩ ክበሃል ቀኒ እዩ ሎሚ ኸኣ ጽምዶ ባዕሉ ይፈልጥ ንሕና ተጋሩ ይኮንናን ይበሃል ኣሎ እቲ መንግስቲ እየ ዝብል ኣብ ኣስመራ ዘሎ ስርዓት ክሳብ ሕጂ ዝበሎ የለን ንጽምዶ ከም ዝድግፍ ግን ርዱእ ነገር እዩ ጉዳይ ተጋሩ ኢናን ትሽዓተ ብሄራትናን ከኣ ኣብ ዩቲዩብ ጥራሕ እዩ ርሱም ክትዓት ዝካየደሉ ዘሎ ስለዚ እዚ ጽምዶ ብግስ ክብል እንከሎ
ጥዕና ዘለዎ ጽምዶ ከም ዘይኮነ ኣቐዲምና ዘብራህናየ እዩ ኣብ 2018 ጽምዶ ብኻልእ ስም ተኻይዱ ነይሩ ምድማር ምስ ኢትዮጵያ ተደሚርና ኢና ሓደ ኮይንና ኢና ይበሃል ነይሩ እቲ ዝነበረ ናይ ምድማር ኣካይዳ ግን ኣብ መንጎ ኢሳያስን ኣብይን ዝነበረ ውልቃዊ ፍቕሪ ዘንጸባርቕ እምበር ብትካላዊ ኣሰራርሓ ተኸቲሉ መሰረታዊ ሰላም ንኸምጽእ ብመጽናዕቲ ዝተደገፈ ኣይነበረን ብሆሆን ብስምዒትን ዝተዓብለለ እዩ ነይሩ ኢሳያስ ናብ ኣዲስ ኣበባ ኣብይ ናብ ኣስመራ ይመጽእ ህዝቢ ኣብ ጎደና ይስዕስዕ ናይ ድራር ግብጃ ይዳሎ ህያባት ይለዋወጡ ይሰናበቱ እዚ ምድማር እዚ ናይ ሰላም ኣይኮነን ንወያነ ንምህራም ዝተፈጥረ ናይ ሻራ ምሕዝነት እዩ ኢልና ዝተዋሃበና መልሲ ግን ወይ ተደመር ወይ ተመርመር ወያነ ጠፊኣ ጌም ኦቨር ሕጂ ስቕኢልካ ጥራሕ ተደመር ህዝቢ ኤርትራን ህዝቢ ኢትዮጵያን ሓደ ህዝቢ እዩ ወረቅ ድሕሪ ደጊም ወኪል ኤርትራ ኣብይ ኣሕመድ ጸኒሑ እውን ንሱ ይኽመርሓና ዝብል ነይሩ እቲ ናይ ሆሆን ስምዒትን ሓፂር እዋን ግን ቀልጢፉ ከም ንፋስ በኒኑ ሎሚ ካብ ምድማር ናብ ጽምዶ በፂሕና ኣለና ምስ መንከ ምስቲ ትማሊ ጠፊኡ ጌም ኦቨር ዝተባህለ ወያነ ጽምዶ ሒዛቶ ዝመጸት ጉድ ኣዝዩ ብዙሕ እዩ ሓያሎ ደገፍቲ ምልኪ ነቶም ኣብ ደንበ ተቃውሞ ዝርከቡ ኤርትራውያን ዝጥቀሙላ ዝነበሩ ተጋሩ ወይ ዓጋመ ትብል ሳጓ ክውሕጥዋ ኮይኖም ሎሚ ንጽምዶ ክብሉ በዓላቶም ተጋሩ ኢና ክሳብ ምባል በፂሖም ኣለዉ ግዜ ብዙሕ ይዘርእካ እቲ ዝገርም እቶም ተጸሚዶም ጸንሑ ኣብዚ እዋን ግን ኣይንጽመድን ኢሎም ወይ ዝብሉ ዘለዉ ኤርትራውያን ጥርዓኖም ናብ መን እዮም ዘቕርብዎ ዘለዉ ናብ ህዝቢ ናብ ኣወል ስዒድ ናብ ኢሳያስ ናብ ኣምላኽ ናብ ተጋሩ ናብ ወያነ ፈጺሙ ይርዳእካን እዩ እቲ ጥርዓንን ኣውያትን ሕጂ እውን ኣብ ዩቱብ እዩ ስለዚ ጽምዶ ናይ ዩቱብ ምንቅስቓስ እዩ ስልጣን ጨቢጦም ዘለዉ ኣካላት ብዛዕባኡ ክዛረቡ ዝሓፍሩ እንተኾይኖም ከዓ ካልእ ዝተዛረበ እንተተዛረበ ትርጉም ዝህልዎ ኣይኮነን ጉዳይ ጽምዶ ናብ ናይ መወዳእታ መድረኹ ዝኣቱ ዘሎ ጉዳይ ይመስል ኣሎ ኣባላቱ ቀስ ብቐስ የንሰሓቡ ኣለዉ ነቶም መጻምትና ክብልዎም ዝጸንሑ ልኡላውነትና ኣይኽበሩን ንትሽዓተ ብሄራትና ኣይተቐበሉን ኢሎም ይነቕፍዎም ንሳቶም ከዓ እቲ ሓቂ ንሱ እዩ ሕጂ እውን ተጋሩ ኢኹም ይብልዎም ኣለዉ ብመደረ ኢሳያስ ተስፋ ዝቆረጹን ብኣባላት ጽምዶ ተጋሩ ዘቕርብዎ ዘለዉ ሓሳብ ዝሰንበዱን ደገፍቲ ከዓ ዕንክሊል ይብሉ ኣለዉ ክኸውን ዘለዎ ምድማርን ምጽማድን ዘይኮነ ኣብ መንጎ ኤርትራውያን ጽምዶ ክፍጠር ዝሕግዝ መሰረታዊ ለውጢ ከምጽእ ዘኽእል ፖለቲካዊ መፍትሒ ሃሶም ምባል እዩ ካብዚ ሓሊፉ ንህዝብታት ኤርትራን ትግራይን ብሓፈሻ ኢትዮጵያ ከርብሕ ዝኽእል መንገዲ ኣሎ ኣይንበለን ህዝቢ ምስ ህዝቢ ተጻሊኡ ይፈልጥን ዘገላብጥዎ ዘለዉ መራሕቲ እዮም ስለዚ ንሳቶም ክግልበጡ ኣለዎም መስትያት ቤትና መስትያት ቤትና ንሐቀኛ ምስሊ ኤርትራ ንምንጽብራቕ ዝተፈላለዩ ጽሑፋት ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ كفوت لساني من يزعصوني عيسجدن علي عبطاقوت ملاخي قطاوخي قنا مسلي فتحي